هاليلويا بمسكانا نقرب بصلاه ناب እግዚአብሔር አምላክና ሃሌሉያ እግዚአብሔር አባ ብሩኺ ኢየሱስ ክርስቶስ ጌታዬ ሃሌሉያ ቃል አምላክ ከንብቤ ወንጌል ዮሐንስ ምዕራፍ 15 أنا حريخكم امبر نسخاتكم أي حريخكم منن كتكادون فرخت فرين فريخم ونبارك خون نبو بسمي زلمانكمو زبالة من تخبكم نزم الدبكم نحد حدكم كتفاقرو زكم الله هاليلويا نتزحرينا ندامس جنا نتفرخ نفري زمدبنا زجبرنا هاليلويا ناوخن قرب زحرينا زصوعنا هاليلويا كاب دقدق سلام صوعينا بزغرم برهانو زتونا دغنتو ننجر هاليلويا هاليلويا اب سماي كوين زي كونس ام مدر مصي سب كوينو هاليلويا ام مسقل قران يتنطلطيلو هاليلويا نجرنا هاليلويا زوده هاليلويا نمسغنو بمسغانا نقربنا هاليلويا حريخاني خامو يمسغنك الله فرخ فر مديب كاني خامو يمسغنك الله فري نبارك خو نز مديب كاني خامو يمسغنك الله هاليلويا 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 زفقر كان يمسغنك الله سناي تقبر الله يمسغنك الله سناي يزخنكا يمسغنك الله هاليلويا نمسغنو نزناي حق غندوينا هاليلويا أنا حق غندوين انسخاتكم كأنا فريهم زبالة هاليلويا نمسغنو هاليلويا يمسغنك الله بلوا هاليلويا هاليلويا منم فرز زي نبرنا موتات زي نبرنا منم زرع زي نبرنا هاليلويا سبز قبرنا قويتا يمسغنك كابلوا هاليلويا يمسغنك الله زابي رابو تمسجن هاليلويا تمسجن هاليلويا تمسجن هاليلويا هاليلويا تمسجن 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 هاليلويا أب إياسو خاخم زيبل نتابو تصحفه من تخت قبرص تتنكيكا كتقبرص معالتن ليتن أستنتن نمبر إذا ما تصحف حجزي كبافكا أيتفل من قد خادم كقنا إمو شعور ما كسلت أكا هاليلويا متى كقن عنان متى كسلت أنان تؤزازو زهابنا هاليلويا هاليلويا متى كسلت أنان متى كقن عنان هاليلويا متى نفرخ نفر هاليلويا مسوء بسلام متى كنمالالس هاليلويا هاليلويا أمزمور داويت معرف حدا ونكم يبل هاليلويا بحق እግዚአብሔር ዳዝፍሳ ነትሕጉን ለይትን መዓልትን ዝመራምሮ ሰብሲ ቡጺ ንሱ ከምታ ፍሪያ በብግዚኡ እትህብ ቆጽላኻ ዘይረግፍ አወሰን ወሐዝማይ እተተኽለትኦም ይኸውን ዝገብሮ ሁሉውን ይሰልጦ ሃሌሉያ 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 ንገብሮ ዘበለ ሁሉ ክሰልጠና መታን هاليلويا تزازاتو حقو زهبنا هاليلويا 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 نمسكنو نز أملاك زي أبي أرمياس كعسر شوعاتكم إيبل أبي زابير زوكل تثبيتو خا أبي زابير زقبر سب بروخي نسو خمتا أبتقى ماي تتخلت سورة خا أبربا أبيلو زي سفح إيو وأنت مسأ أيتنكرن قصلاخا لمعي ينبر بعمد درقي ايتنكرن كم فرايون ايتقارص يا هاليلويا زي املاخنا هاليلويا كلام معنا زمص غويتا هاليلويا كفرينا فريت خغبرنا هاليلويا بغزي درقي بغزي هارور بغزي فرحي هاليلويا
نلمعنا هاللويا نخيد هاللويا كم منشو هاللويا سلستنا أو سلستوكلنا هاللويا نزع أملاخ زنا نمسكنه هاللويا يس مسكنا كانوا هاللويا كم فراي عينك قارن سنينا هاللويا فرينا النبزحيك خون دق مزمور كانوا خون هاللويا يمسكنا كانوا بلو هاللويا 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 يس هاللويا مدام أملاخنا عنا أزي هاللويا مدام أملاخنا عنا أزي هاللويا حسب أملاخ فقد أملاخنا عنا أزي هاللويا نافرنا خنكيد فرينا أنا بارك خون هاللويا كمسكن هاللويا نزز مدب كاني نزز قبر كان أملاخ يمسكنا كالو هاللويا كم فراي عينك قارصنينا هاللويا كم فراي عينك قارصنينا هاللويا كم فراي عينك قارصنينا هاللويا قصلنا هاللويا لمعي نبر هاللويا نوزحات كأمصلل نخون هاللويا هاللويا فرمنفس قدوس نابزحي زخيد هاللويا فرمنفس قدوس كم فراي عينك قارصنينا هاللويا نزبخ تمديبنا عينا هاللويا يمسكنك كالو نبلا هاللويا thank you hallelujah thank you hallelujah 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 يمسكنك hallelujah اتجنفر ابت غند تطابيق hallelujah لمعي خمس نبر كل غزي خمس فر hallelujah نحنا ابت منجنا زغونه يسوس تلاقيمنا تطابيقنا hallelujah كل غزي hallelujah فرمنفس قدوس نفر كل غزي نفر hallelujah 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 كل غزي نبزح كل غزي نسسن hallelujah كونتات انت هلو كل غزي نبزح كل غزي نسسن hallelujah كل غزي نفر hallelujah منچنا بروخ سلازخون hallelujah منچنا فراي سلازخون hallelujah منچنا زبزح سلازخون hallelujah اتس ابا نحنا استقبلنا نحنا تلاقيبنا زلنا غويتا hallelujah زفر سلازخون hallelujah غناخن بزحنا hallelujah غناخن فرينا hallelujah غناخن كيدينا hallelujah غناخن سسنينا hallelujah داونا لالناس كنا اوجو زي هاللويا ناوجو زي قال زي هاللويا هياو زخونه قالي هاللويا هياو زخونه قالي هاللويا كم فراي عين قارص سناي كم مغبار عين قارصنينا هاللويا صدق كم مغبار عين قارصنينا هاللويا فرا صدق كم فراي عين قارصنينا هاللويا سناي غبري كم مغبار عين قارصنينا هاللويا مخنياتو نحنا لغيبنا يزلنا سناي زفر سلازخونه صدق زفر سلازخونه حاغوس زفر سلازخونه سلام زفر سلازخونه هاللويا وانت خونه درك انت خونه اينكر من جاي بروخي وترخا مفراي اي قارص فلفل يسوس رخيبه العالمي سوري سلي وانت خونه درك انت خونه عينكر من جاي بروخي وترخا مفراي اي قارص زلعالم هيوت فلفل عيلا يسوس رخيبه اي سقنين زلعالمي سوري سليده يسوس يسوس انت سلامي يسوس اسك خنوجينا هاللويا لما علتي تسينا كنوجينا هاللويا كنوجينا زي هياو قال هاللويا ابزقوا ابزي مانم سب يلن هاللويا كيفري هاللويا استعوجلو نحنا استعوجلنا نزل عالم صنيعو زنبر قال
كاب قويتا سمعنا يو بهواريات استنقرنا هاللويا انت دايلنا هاللويا كن كيدن فرخن فرن فرينا غا نبارك خون آمين دو لما عدن نقول جوز هاللويا كم فراي أين قارص إننا هاللويا كم فراي أين قارص إننا هاللويا فرا أبانا أيسانني هاللويا فرا منفس قدوس أبزقوا أيسانني هاللويا ندا بزحنا خن كيدينا الناس السنة خن كيدينا آمين يبل قبا هاللويا ندا بزحنا خد كيديها الناس السنة خن كيدينا فرا منفس قدوس كبزيحو فرا منفس قدوس كبزيحو سناي قبر كبزيحو فرا صدق كبزيحو مزمور كبزيحو مسكانا كبزيحو دك مزامرت كبزيحوم هاللويا كبزيحو زدحنو كبزيحوم بوتانا حساب سبب كنبزيحنا عندنا غنوسخينا ثلاثة عطفن كونينا 4 عطفن كونينا نمدرخا بفرخ ملاينا مدرخا بفرخ تمريا فلتت أملاك تمليا بدك مزمور كتمليا بدك قويتا كتمليا إيوسس زبلو خبزيحوم إيوسس قويتا زبلو خبزيحوم أبز ختما خبزيحوم أب كالغاري خبزيحوم مبزاحي زخون نايلوم ما أواجنا مبزاحي زخون أواجاو تصلوت نايلومي تنبيتاو تصلوت مبزاحي زخون نسخا تبزيحها كن سسنينا كن بزيحنا نسألا كن سعرينا سعرنا يوينا إيسوس قويتاي أبزبوتا إيسوس قويتاي إيسوس ناي مبزاحي هاللويا إيسوس ناي مبزاحي مفراي إيسوس كن فرينا آمين اسكي خبزيحة تتسوي عبال هاللويا كفرية تتسوي هاللويا اتعانت أنا بلسك هاللويا شنفرو خينا زلوخو ناي حق قندبايلو زفري هاللويا بمليونات زفري هاللويا بشعات زفري هاللويا فرد صدق زفري هاللويا سناي جبر زفري هاللويا فرا منفس قدس زفري آمين دو فراي جنفري قبلك الله فراي جنفري فرا منفس قدس تفري جنفري قومين آمين إيسوس قويتاي اسكيدنا حسابنا الهاللويا نزقال زبمول اللي يقبلوا الله خسكم الهاللويا يدكم زرقوا هاللويا قويتا زهب النقالي اللوم هاللويا ازقوا بقى فريق خيك آمين أبقد مقويتا ترايز ركب يركبني هاللويا قويتا خمت تخلص بفرا ملينا هنصنحينا فرا صدق ملينا هنصنحينا فرا منفس ملينا هنصنحينا بولد ملينا هنصنحينا هاللويا كمت تخلص فرا ملينا هنصنحينا زبلع فرا هاللويا متسي زيكونسي زبيب هاللويا كابسكو بعزن مدرز خدن كوتسي نبيات كوتسيام هواريات كوتسيام وانقلاوان كوتسيام ممهران كوتسيام زمرت كوتسيام باسترات كوتسيام نزخا قويتا قبري بعلل تنطاقعي تنسك تقبلوا هاللويا آمين هاللويا يسوس سمعتنا يا يسوس دليت لبنا يا يسوس هاللويا بمعلتي سبب أبداسوك حباني أبوشت دكانو خولني أبكوهي لعل كبلني مو نكزيابهر حنت نجر لمينيو وكأب اكزيابهر نمرأي مقدسون نممر مارسي ملو أدمي أبيت اكزيابهر كنبر دليل اكزيابهر بارخ هاللويا أبتهلونا اكزيابهر زلو وبوتا إنا متين آمين نا اكزيابهر منفس أبزلو وبوتا إنا متين اكزيابهر بارخ هاللويا حجد ما هلونونا تسمعنا هاللويا تزلينا منفس كابو تقبلنا متان كنكيد هاللويا كم تزمت أنا يوزيكونس اكزيابهر هاللويا بمنفسو مليئو بكبرو مليئو بقالو مليئو هاللويا هاللويا اسكنت صبابه يونز قويتازي هاللويا
ሃሌሉያ ጽማዓቴ ኻበሉ ሃሌሉያ ደልየካ መጽየለኹ ኢየሱስ ሃሌሉያ ሃሌሉያ ድሌተይ ንስኻ ኢኻ እግዚአብሔር ሃሌሉያ ሃሌሉያ እስከ ተቃነይሉ ነዚ ጎይታ እዚ ሃሌሉያ እንደገና ረሃብ እንደገና ጥማት ትላንት ምንም እንዳላየ እንደገና ናፍቆት እንደገና አንተ ወዳለህበት እንደገና ረሃብ እንደገና ጥማት ትላንት ምንም እንዳላየ እንደገና ናፍቆት እንደገና ጉጉት አንተ ወዳለህበት እንደገና እንደገና ረሃብ እንደገና ጥማት ትናንት ምንም እንዳላየ እንደገና ናፍቆት እንደገና ጉጉት አንተ ወዳለህበት እንደገና እንደገና ረሃብ እንደገና ጥማት ትናንት ምንም እንዳላየ እንደገና ናፍቆት እንደገና ጉጉት አንተ ወዳለህበት ጥቂት አንተን ቀምሶ እንደጠገበ ሰው መሆን ጤና አይደለም ረሃብ ፈውሰው ጥቂት አንተን ቀምሶ እንደጠገበ ሰው መሆን ጤና አይደለም ረሃብ ፈውሰው ዕለት ዕለት ባዶ ትሁንና ነፍሴ በመገኘትህ ውስጥ ይረስርስ መንፈሴ ዕለት ዕለት ባዶ ትሁንና ነፍሴ በመገኘትህ ውስጥ ይረስርስ መንፈሴ ዕለት ዕለት ባዶ ትሁንና ነፍሴ በመገኘትህ ውስጥ ይረስርስ መንፈሴ ዕለት ዕለት ባዶ ትሁንና ነፍሴ በመገኘትህ ውስጥ ይረስርስ መንፈሴ እንደገና ረሃብ እንደገና ጥማት ትናንት ምንም እንዳላየ እንደገና ናፍቆት እንደገና ጉጉት አንተ ወዳለህበት እንደገና እንደገና ረሃብ እንደገና ጥማት ትናንት ምንም እንዳላየ እንደገና ናፍቆት እንደገና ጉጉት አንተ ወዳለህበት ጥቂት አንተን ቀምሶ እንደጠገበ ሰው መሆን ጤና አይደለም ረሃብ ፈውሰው ጥቂት አንተን ቀምሶ እንደጠገበ ሰው መሆን ጤና አይደለም ረሃብ ፈውሰው ዕለት ዕለት ባዶ ትሁንና ነፍሴ በመገኘትህ ውስጥ
ይለፈኝ የማልለው ሰለቸኝ የማልለው ያንተ ልውናል ደስታዬ ያለበት ያለፈው ሰላሜ መገኘት ነው መዋያ ማደሪያ በቃኝ የማልለው ይለፈኝ የማልለው ሰለቸኝ የማልለው ያንተ ልውናል ደስታዬ ያለበት ያለፈው ሰላሜ መገኘት ነው መዋያ ማደሪያ ሃሌሉያ ተልየኒ መንፈስ ቅዱስ ተጋበቴ መንፈስ ቅዱስ ሃሌሉያ እንደገና ረሃብ እንደገና ጥማት ትናንት ምንም እንዳላየ እስኪ እጆች ይነሱና እንደገና ናፍቆት እንደገና ጉጉት አንተ ወዳለህ እስኪ ትጸምዕ ጥራይ ሃሌሉያ እንደገና ረሃብ እንደገና ጥማት ትናንት ምንም እንዳላየ እንደገና ናፍቆት እንደገና ጉጉት አንተ ወዳለህ ጥቂት አንተን ቀምሶ እንደጠገበ ሰው መሆን ጤና አይደለም ረሃብን ፈውሰው ጥቂት አንተን ቀምሶ እንደጠገበ ሰው መሆን ጤና አይደለም ረሃብን ፈውሰው ዕለት ዕለት ባዶ ትሆንና ነፍሴ በመገኘት ውስጥ ይረስርስ መንፈሴ ዕለት ዕለት ባዶ ትሆንና ነፍሴ በመገኘት ውስጥ ይረስርስ መንፈሴ ዕለት ዕለት ባዶ ትሆንና ነፍሴ በመገኘት ውስጥ ይረስርስ መንፈሴ ዕለት ዕለት ባዶ ትሆንና ነፍሴ በመገኘት ውስጥ ይረስርስ መንፈሴ በቃኝ የማልለው ይለፈኝ የማልለው ሰለቸኝ የማልለው ያንተ ልውናህ ደስታዬ ያለበት ያለፈው ሰላሜ መገኘት ነው መዋያ ማደሪያዬ በቃኝ የማልለው ይለፈኝ የማልለው ሰለቸኝ የማልለው ያንተ ልውናህ ደስታዬ ያለበት ያለፈው ሰላሜ መገኘት ነው መዋያ ማደሪያዬ ሃሌሉያ ህልውናኻ ጥራዩ ጎይታ ዘለየና ኣብዚ ጉባኤ ህልውናኻ ጎይታ ኣይትልመድኒኻ ኣይትልመድኒኻ ብናይ ትማሊ ልምምድና ኣይትልመድኒኻ ኢየሱስ ኣብ ፀፅባሕ ሓድሽ ኢኻ ሓድሽ ነገር ድማ ትገብር ኢኻ ጎይታ ህልውናኻ ይዘልየና መንፈስ ቅዱስ ሃሌሉያ ሃሌሉያ በመዓልቲ ዝውር ወለፈላታ ካብላይቲ ዝኸይድ ፌራ ሃብዳስካ ሃቢኸኒ ተከሊለ
بمعالتي زور ورفلنا كبلتي سخيت فراق عبداسكا حبي كاني تخلينا كفو كيرخبني عبداسكا حبي كاني تخلينا كفو كيرخبني بمعالتي زور ورفلنا كبلتي سخيت فراق عبداسكا حبي كاني تخلينا كفو كيرخبني عبداسكا حبي كاني تخلينا كفو كيرخبني زبالة متكي زينا وتنكبي يسوس زينا عنكوي يسوس زينا عنكوي زبالة متكي زينا وتنكبي يسوس زينا عنكوي يسوس زيتنا عنكوي يسوس زيتنا عنكوي هاليلويا يسوس زيتنا عنكوي يسوس هاليلويا وهزيو منبار مسحقا سقيا يفلتن مساي كلوخا نحالا وخد حيسو زرقبني يلان وانتاي تنوعيخا فتصم زيت النغالا وهزيو منبار مسحقا سقيا يفلتن مساي كلوخا نحالا وخد حيسو زرقبني يلان وانتاي تنوعيخا فتصم زيت النغالا وهزيو منبار مسحقا سقيا يفلتن مساي كلوخا نحالا وخد حيسو زرقبني يلان وانتاي تنوعيخا فتصم زيت النغالا معرفي معرفي منبار مسحقا سقيا يفلتن مساي كلوخا نحالا وخد حيسو زرقبني يلان وانتاي تنوعيخا فتصم زيت النغالا وهزيو منبار مسحقا سقيا يفلتن مساي
زيت النقانة معرفي معرفي يسوس حقنا معرفي معرفي يسوس معرفي يسوس حقنا معرفي معرفي يسوس حقنا معرفي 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 يسوس حقنا معرفي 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 يسوس حقنا معرفي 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 يسوس معرفي يسوس حقنا معرفي هاليلويا يسوس معرفي يسوس هاليلويا معرفي يسوس بأخا عرفنا يسوس بأخا دسلنا يسوس بأخا تحقسنا يسوس هاليلويا يسوس حقسنا يا يسوس عرفتنا يا يسوس هاليلويا بمعدي زور ورفلاتا كابلتي صغير فرا هبداسكا هابي كاني تخلينا كفو كي رغبتي هبداسكا هابي كاني تخلينا كفو كي رغبتي هبداسكا هابي كاني تخلينا كفو كي رغبتي زبالة متقعي زينا وتصدع قبي يسوس ما زينا غانك قولي يسوس ما زيتنا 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 غانك قولي وغسيو من بار مسحاب سيدي فلتن نسعي كله خاب نحل وقت حيسو زرخني يلان وانتي تروعي خاب فتصب زيت النخانة وسيو من بار نسخاب سيدي فلتن مساي كله خاب نحانا وقت حسو زرخبني يلان وانتي تروعي خاب فتصب زيت النخانة معرفي معرفي يسوس حقنا معرفي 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 حلف اللقاء أبي وتاي كما خاقروا يلن زمنوا لباي حلف اللقاء أبي وتاي كما خاقروا يلن
زمنو لمن لفالو أبي وتاي كما هاجرو يلا زمنو لمن على فالوكا أبي وتاي كما هاجرو يلا زمنو لمن حلفالو هيوتنا هللويا هللويا حنساب سك بتاغعيتن بقللتان هللويا هللويا اجد ما مليسنا خنا من لهنا هللويا صرت فتيكا برقمي سبيكا برقتي أنجر بيقود وبعتي أحتيكا فتيكا ني كم بتيك زلكا كزمر كمسكن وين نعبي سكا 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 فتيكا برقمي سبيركا برقتي أنجر بيقود وبعتي أطفيكا فتيكا ني كم بتيك زللكا كزمر كمسكن وين نعبي سبكا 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 ستسابرلو صارو زرقفل سلمات ستقفلو يزمن نساي حبيرو نساي حبيرو يحلل نساي حبيرو يحلل نساي حبيرو يشبشب نساي حبيرو يشبشب نساي حبيرو يزن نساي حبيرو نساي حبيرو نساي حبيرو نساي حبيرو صرت فتيكا برقمي سبيكا برقتي أنجر بيقود وبعتي أطفيكا فتيكا ني كم بتيك زللكا كزمر كمسكن وين نعبي سبكا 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 فتيكا برقمي سبيركا برقتي أنجر بيقود وبعتي أطفيكا فتيكا ني كم بتيك زللكا كزمر كمسكن وين نعبي سبكا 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 ستسابرلو صارو زرقفل سلمات ستقفلو يزمر نساي حبيرو نساي حبيرو
متاتهم استنفاسا بنجحو بتنا دمنو متاتهم استنفاسا بنجحو بتنا دمنو يسوس في ظلمات زي حزو ظلمات هاي السواب زلو بالحق هاي يسوس في ظلمات زي حزو ظلمات هاي قمت السواب زلو السواب زلو السواب زلو السواب زلو السواب زلو يسوس اب زلو ابو ياب زلو يسوس زلو عيني زي رعايته اسمي زي سمعته عمل زي تحاسبه يزلو النقاله عيني زي رعايته عوج عوج عمل زي تحاسبه يزلو النقاله عيني زي رعايته زي سمعته عمل زي تحاسبه يزلو النقاله يزلو النقاله يزلون عليه يزلون عليه يزلون عليه عليه ليس تبغوا تكرم جبريل بان مالكا ليس تبغوا تكرم جبريل بان مالكا عليه ليس تبغوا تكرم جبريل باري لمالكا حدش نجر مكبار لما تاسخونه حدش نجر مكبار لما تاسخونه زي تلمنا مكبار لما تاسخونه زي تلمنا مكبار لما تاسخونه عيني زي رأيته اسم زي سمعته عمل زي تحسبه يزلون عليه عيني زي رأيته اسم زي سمعته عمل زي تحسبه يزلون عليه يزلون عليه يزلون عليه يزلون عليه انا تتصبيو ودكتي انا تتصبيو تفاتي انا تتصبيو ودكتي انا تتصبيو تفاتي صحيي بريئة كوين لي وقعتا وقعتا صحيي بريئة كوين لي وقعتا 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 كوين لي وقعتا وقعتا كوين لي وقعتا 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 كوين لي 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 وقعتا هاليلويا كبئل التابطاقعي هاليلويا كاب سلامون تبلت تعبي ياسيخا معرق وقابيخا حلفا لو
تكبرنا يدوكا باهي زبلني كحسبون كلخو يقرم يدرني كاب سلمون تبلت تعبي يازيخا نروك أبيخا حلفا لوكا تكبرنا يدوكا باهي زبلني كحسبون كلخو يقرمني زقر من تلو سلاح كايو زقر سلاح كايو زقر زدن غنتلو سلاح كايو زقر سلاح كايو زدن زقر من تلو سلاح كايو زقر سلاح كايو زقر زدن غنتلو سلاح كايو زدن سلاح كايو زدن كويتا يبارك ኢየሱስ ጎይታ ይስከህድኻ ስለ ሃገርናን ስለ ምድርናን ርስና ልናቢልና ብዘለና ማንጽልያ ሃሌሉያ ኢየሱስ እግዚአብሔር ኣብ ዙፋኑ ሃሌሉያ ንሃገርና ጉዳይ ካብ ይዕንት እግዚአብሔር ተሰወረ ይኩነን ኣብ ትሕቲ ሙሉእ ምቁጻር ናይ እግዚአብሔር እስከ ሓንሳ እስከ ንወከላ ብእግዚአብሔር ካብቲ ንሪኦ ካብቲ ንሰምዖ ዘበለ እግዚአብሔር ሓያል እግዚአብሔር በዓል ዝናይ እግዚአብሔር ናይ ኩሉ ጊዜ ጎይታ ኢየሱስ ክርስቶስ ዘለዓለማዊ ንጉስ ኢየሱስ ክርስቶስ ሰባት አሕዛብ ተኣኪቦም ንርባዕተ ንሸሞንተ ዓመት ዝመረጾ ንጉስ ኣይኮነን ንሱ ካብ መጀመርያ ጎይታ ንሱ ካብ መጀመርያ ንጉስ ኩሉ ብኡ ኮይኑሎ ኩሉ ካብ ብኡ ቆይሙሎ ጎይታ ኣበኻ ንውከል እግዚአብሔር ኣብ ካዕልነትካ ንውከል እግዚአብሔር ሕጅውን ጎይታ ነገራት ዝኾነ ይኹን እግዚአብሔር ኣቦ ካባኻ ኣይስወርኒ ካብ ቅድሚ ዕንትኻ ዝተሰወረ ነገር የልቦን እግዚአብሔር እሞ ለመስግነካ ዝኾነ ይኹን እግዚአብሔር ልዕሊ ሓይልኻ ኣይኮነን ልዕሊ ካዕልነትካ ኣይኮነን እሞ እግዚአብሔር ኣቦ ኣብ ካዕልነትካ ንውከል ኣብ ሓይልኻ ንውከል እግዚአብሔር ኣብ ሰብ ዝውከል ርጉም ይኹን ተባሂሉ ተጻሒፉሉ ኣብ ሰባት ኣይንውከልን ኣብ ነገስታት ኣይንውከልን እግዚአብሔር ኣቦ ኣበኻ ንውከል ኣበኻ ንጽጋዕ ንስኻ ጨፍሉቕ ሸምብቆ ይኮንካን ሒዝካና ትወድቕ ኣምላኽ ኣይኮንካን እግዚአብሔር ናይ ኤርትራ ጉዳይ ጎይታ ኣብ ቅድሚ ዕንትኻ ጉልህ ስለ ዝኾነ እግዚአብሔር ኣብ ትሕትናትካ ምቁጻር ስለ ዝኾነ ጎይታ ለመስግነካ እስከን እግዚአብሔር ክብሪ ሃቦ ሃሌሉያ ኢየሱስ ክርስቶስ ጎይታ እስከ ነቲ ኣብ ጥቓና ዘሎ ሰብ እቲ ማዕልያ ዘይብሉ ሓይለ ኣምላኽ ኣበኻ ሓመሬት ተቐሚጡሉ ናበልካ ሰላም ሰላም በሎ ሃሌሉያ ንገር ወጆኹም ኣበኻ ሓመሬት እቲ ማዕልያ ዘይብሉ ሓይለ ኣምላኽ ተቐሚጡሉ በሎ ጆኻ በሎ ንስኻ ታራ ሰባይ ኮንካን በሎ ንስኻ እቲ ናይ ትንሳኤ መንፈስ ኣበኻ ሓዲሩሎ በሎ ወጆኹም ርእስኻ ይተንን ተነቓቓሕ ተዳሎ በሎ ኣምላካ ህያው እስከ በሎ ንገር ወስከ ጆኹም እስከ እዚ ጉባኤ ህያዋን ሃሌሉያ እስከ እግዚአብሔር ረጊ ክብር ሃቦ ሃሌሉያ ስም እግዚአብሔር ይባረክ እንኳዕ በደሓንን ብሰላምን መጻኹም ሓደሽቲ ኣጋሽ እንተዳለኹም ንዓኻትኩም ዝግባእ ኣቀባብላ ምእንቲ ክንገብረልኩም ስምኩምን ካበይ ከም ዘመፅናኹም ምእንቲ ክትነግሩና ንምልክት ኢድኩም ኣርኢን ኣጋሽ እንተለኹም ንምልክት ኢድኩም ኣርኢን ክንላለየኩም
أجاش نمجمع جديد مزاهم حدش انتلهم أجاش حدش انتلهم كرمينا أوكي حوي سمكان كبي كم زمت أخان ميكروفون كوبخا أمو زرسنا يبال كابا أديسي مت زرسنا يكابا أديسا بانكو على حال متخ كال جاشان تلو خين حلفوكم سؤالكم حوس كسبلو تبغايكم كال جاشان تلو كين حلفوكم كرمينا برنامج مسجارنا حدشتي انتلو أيرن زلو أوكي يسوع كريستوس قويتاي كلاتنا سب جزا نهرا خوينا أتي برنامجنا كله أبوتي يزلو سولسون حموسون بزم زجبرت أولتالو أتي ناي سولس كاب ساعة حمشته سكاب ساعة شديشته تصنع خوينو نقول السب زملكتي كمون انتني عربي كاب حمشته فرانك كاب شديشته فرانك تصنع خوينو لذلك نستيوت راي زملكت إيو كمون ربع كاب ساعة شديشته جميرهم أبزت اليوم ندقوت يوم زمسكرو حواتالو أبزت حابرت لي تأفدق كفوتي كمون عربي دكنا كاب 10 عمت نلعب زلو نعاتهم استرالوي نا إنجليزية برنامج سلزلو أبزبوت هذه دكنا نلاخ كمون قدام كاب ساعات حمشته سكاب ساعة شمون تتصنع نايك صلوتن نايك الأملاخن جزء سلزلنا أبزون كلاتنا ندمت أنا نحبر كمون قدام كاب ساعة شمون تن فرقان كاب 10 فرقان تصنع بتقرينا استرالوين ناي من إسيات برنامج سلزلو كلهم من إسيات أزوات هذا اختركوا كفل من إسيات يحبرهم علو كمون كم زين رياضولنا سنبت ناي كلته إبرة برنامج لنا اتقدم أي إبرة ساعات زجمر كوينو اتقال إبرة زلنا مالتي 10 حرن فرقان زجمر يوسلزي أبجيزنا أبساعتنا اندامت أنا نحبر يسوع كريستوس قويتاي قال فلي متنبهتا زلنا دكنا كاب 10 عمت نلعلي زلو نعاتهم زتدالوي نايمس نعاتي مصحف قدوس سلازلو اتيزغبر برنامج بإنجليزية سلازغوني سنبت كاب ساعات 10 كساب 10 حدن فرقان عدميخون كاب 10 عمت نلعلي زغونو أزبوت هذا ترخيبكم ديسكاس كتقبرو كفلي هتاناتن من اسياتن يحبرهم اللو قال فلي متنبهتا زلنا نوفمبر 9 أستمرون نقحاتن أبركبات زبل ساعة 6 برنامج أزبوت هذا سلزلو كل خاتكم برنامجاتكم أم عرجكم كتمسوا نحبر قال فلي متنبهتا زلنا نوفمبر 10 مدب نادك انستيو فلي كونفرنس الله بباستر أمولو زجبريو اتي بوتا دحر ويا دحر أبتي زلنا ناي فايبر كحبرناي وين نخفل دك انستيو بوتا كحبر أخنين بوتا دحر كنجرناي ساعات جن ساعة 6 PM إيو قال نمود داتا زلنا متنباتا نوفمبر 20 كلتن سلطنا نأجل قلتي سلزلو اتزغبرو لبوتا قدام كوينو ابتي ناي سومنا مدباتنا قدام انغبرو لبوتاي بوتا ازوتا زخوينو زجمرو الساعات كا ساعات 5 قال خم تقول غزي مجمريا ورحي انغبرو ريسايكل انكبولو غزي سلازغوني ريسايكل حسكم زمصاخوم ابز دغه ماكينا سلازلا نغلغلت اندارخوفكم اتي زمصاخمو اودركو تغبرو نتحساسف نغزاخم حسكمو ايتملسو حجي سلا كله هياباتنا نصليلو غزي ناشرنا بخصويعم خصليلنا يسوع قويتاي رسنا نبنا سلام بان 20 كنسلينا እግዚአብሔር ይመስገን ብሩህ ቅዱስ ዘላለማዊ አምላክ ነመስግነካለና እግዚአብሔር ሆይ ጋራይ አንደልሂጸ መስበልኩ ጸጋህ አደገፈኒ ከምዝብል ቃልካ እግዚአብሔር ጸጋህ አደግፍና ናቤትካ ስለዝመጸና ነመስግነካለና እግዚአብሔር እቶም እግዚአብሔር ዝፈርህዎ ትጽቢቶውን አውዝ ገብሩ ይተሐጎሱ ከምዝብል ቃልካ እግዚአብሔር بفرحتك كنحجوس بأخا به سلزبلنا እግዚአብሔር نመስግነካለና እጅኻ እግዚአብሔር ኩሉ ረዲእኻና እግዚአብሔር ካብት ዘለና ክንህብ ደስ እናበለና ባህ እናበለና ተገዲድና ዘይኮና
ካብቲ ዘለና ንህበካለና እሞ እግዚአብሔር ነመስግነካለና ነቶም ነትውዑ ዘመሓድሩካ እግዚአብሔር ጥበብን ምስትውዓልን ክትቦም ብሽምዮስ ንጽሊ ኣብ ቤትካ ክውዕልካ እግዚአብሔር ጸጋ ስለትህበና ነመስግነካ ብኩሉን ኣብ ኩሉን ትርከብ ኣምላኽ ሰራይኻ እሞ ተመስገን ኩሉ ኻባኻ ኩሉ ባእኻ ኩሉ ኻንዓኻ እሞ ንዓኻ ኣምልኾ ስግደት ሓይሊ ስልጣን ተጠቕሊሉ ኣብ መቕደስካ ይእቶ ከም ጥዑም ሽታ ይሸትትካ ብኩሉን መደባትናን ነገራትናን ኩሉ ስኻ ሕልፎ بتفلت ودخ يسوع كريستوس آمين እግዚአብሔር ይመስገን ከመቀንየኹም ከመያርፊድኩም ከመይውኢልኩም እግዚአብሔር ይመስገን ክብርና አምላኽና ይሁን ኢየሱስ ክርስቶስ ጎይታ እዩ ከም እንደገና አቤቱ ከም ዝገሩ ዘአኻኸበና ኣብ ቅድሚኡ ደው ክንብል ንኡ ክነመስግን ንኡ ዝግባእ መስዋዕት ክነቅርብ እግዚአብሔር ስለዝረዳና እግዚአብሔር ስለዝደግፈና ስሙ ይባረኽ እግዚአብሔር ይመስገን ኩሉ ዝኸውን ዘበለ ኩሉ ሲ ከም ተራ ከም ቀሊል ክንድሪው አይግባአና ነው ሎም ነፍስ ወከፍናሲ ብጥዕና ኣለና እግዚአብሔር ይመስገን ጎይታ ይባረኽ ድማ አቤቱ ለና ኣብ ቅድሚኡ ድማ ኣለና እግዚአብሔር ይመስገን ሓደ ማልቲ ሓደ ወድ ዘመስከረለይ ሓደ ሰብ ሓሚሙ ኣብ ሆስፒታል ከይዱስ ዳሕራይ በሓደ ጎኑ ጥራይ እዩ ክድቅስ ድኽእል እናታ ዝደቀሰላ ድማ ሆስፒታል ሲ ናብታ መስኮት ደይኮነስ ናብታ ሓንቲ ጥራያታ ትጥዕሙ ሕጅስ እንታይልዎ ካል ሁሉ ይትረፍሞ ናብታ ብርሃን ድሪእላ ኸማንሲ ተገምጢለንተ ዝድቅስ ኢሉ ነገርሲ ካባና ክውሰድ ከሎ ክኸውን አይግብኦን እዩ ክነመስግነሉ ዝግባእ ብጥዕና ኣለኹም ዶ ብርሃን ዶ ሰማይ ዶ ሪእና ኣለና ኣብ ቤቱ ድማ ዝበለጸ ኣብ ቅድሚኡ ድማ ተረኺብና ንኣምላኽ ድኸውን ምስጋና ንኣምላኽ ድኸውን ክብሪ ክንሕብ ኢድና ክነልዕል ጎይታ ስለ ዝረዳእና እዚ ምሕረት ኣምላኽ እዩ ጸጋ ኣምላኽ እዩ ንኡ ክብሪ ይኹን ነው እስኪ ብጭብጨባን በእልልታን እግዚአብሔር ንባርኮ እግዚአብሔር ይባረክ ክብርና ኣምላኽና ይኹን ኢየሱስ ጎይታ እዩ ዝሓለፈ ሰሙናት
ብዛዕባ ምስጋና ዝብል ጀሚርና እንዳራእና ቀኒናይና ብዙሕ ግዜ እኳ ክጅምር ከለኹ ኣበይ ከም ዝወድእ እንዳፈለጥ ኮይ ዝጅምር ሓንቲ ግን ብዛዕባ ታንክስ ጊቪንግ ዴይ ምስ ጀመርኩስ ከም እንዳቀጸልኩ ይኸይደ ሰሙን ማለት እዩ ሎማ አልት ግን መዛዘም ክንገብረላ ኢና ንኣምላኽ ዝውሃብ ክትሓስቡ ከለኹም ሲ እንታይ እዩ ንኣምላኽ ንህቦ እቲ ናይ ፍቅርና ምላሽ ትጎይታ ስለ ዝገበረልና ጽቡቕ ሰናይ ነገራት ኩሉ ሲ ንጎይታስ ንህቦ ነገር እንታይ እዩ በእምሮኹም እስኪ ሕሰቡ ሓደ ክልተ ሰለስተ ኢልኩም ሲ ጸብጽቡ ንኣምላኽ ሲ እንታይ ኢኹም ትህቦ ናይ ኣምላኽ ምላሽ ሲ እንታይ እዩ ንኣምላኽ ካባና ንኣምላኽ ካብ ህይወትና ንኣምላኽ ካብ ገዛእ ርስና ካብ ነፍስ ወከፍና ሲ እንታይ ኢና ክንህቦ እንደሊ ብዛዕቡ ክርኢና ሎም ማልቲ ኣብ ሓደ ዳይሬክሽን ጥራይ ደይኮነስ ሆሊስቲክ ዝኾነ ኩለንተናዊ ንኣምላኽ መሃብ ክንህቦ መታን ሓደ ኣርባዕተ ነገራት ካብ መጽሓፍ ቅዱስ ከልእሌ ከምተን ዝሓለፈ ግዜ ዝረኣናዮም ኣብ ሓደ ክፍሊ ናይ መጽሓፍ ቅዱስ ደይኮነስ ኣብ ብዙሕ ቦታታት እንዳተንከፍና ብዙሕ ጥቕስታት ክንርኢና ንኣምላኽ ንህቦ ተን መሰረታውያን እንብለን ኣብ መጽሓፍ ቅዱስ ደለዋና كل أربعة نتبتات كندرينا قدامي نأملخ نهبو يحواتي جيزينا عمت نايم ودعتا كبابينا زلنا نوفمبر علنا نفسه كيف سكي رفلكت نكبر جزاء سنة نفتش جيزينا سخم يالله نأملخ سي معرى غندي إنا نهبو كابتي مع التناسي من البات الشر دونوس قالوا نخو 24 hours سالنا كلتا ساعات فرقان كبابي دخون سي نغويتاس ديديكيتد دخونه غيزي دو يهلونا خو نأملاخ سي ما أرغ ندينا نهبو نزفكرنا يو كل غيزي كاب نهبو زبلص بريشس دخونه ነገር حدثي غيزينا زدما دسنا بلنا ينا نغبرو دتي نفقرو سب مسوخن كون كلناس ساعات اي نصبصبينا تتايم تمسو نحلفو تمسا نحلفو غيزي سي دسنا بلنا ينا نحلفو نأملاخ دما نفقرو اندحر كويناس نأملاخ هذا نهبو ነገር هذا ناي تفقر ملاشنا كخون دغبو سنتاي مسلكم غيزي يبلين زبلك نابز مقراب عالم مس مصانا مجمريا زعات ونا ነገር ጊዜ አይኮን እንደይብልና ግን ጊዜ كن ادغو ንጊዜ በግባ እንጥቀመሉ ይናደይ ካልናምበር ንጊዜስ እግዚአብሔር ካብት ዝሃበና ህያባት እጅ መክሊት ክበና ከሎ ጎይታ 5 2 1 ይሉናል ለተፈላለ when it comes to time ግን ንጊዜ ዘመልከተ ግን ማ ረእይቶ ወሂቡና ኣብ ህይወት ዘመኖም ሲ ብዙሕ ነገራት አዮም ዝሐለፉ ሰባት ካባና ዝበለጸ 34 ወይ 44 ወይ ገላይ ተዋሃቦምን ማዕረና 14 ሰዓታት ተዋሂቡ ግን ነቲ ጊዜ በግባብ ንረብሖም ስለዘው አልዎ ስለተጠቀሙልዮም እውታት ኮይኖም እንበር ሕልፍ ዝበለ ካባናስ ጊዜ ዝተዋሃቦ የለ ዝሐለፈ ጊዜ ዝሐደ بريز بال تشارلي كيرك دي دبال كيرك تشارلي كيرك ايوا نسو مس حلفس هذا ነገር ግርም ይሉኝ እድሜውስ አስተውልኩ ባለው 30 ሀደ ب30 ሀደን አመት ሲ እቲ ከምጽኦ ዝኽል ኢምፓክት ገለሲ ገይሩ حلف 31 ማርቲን ሉተር ኪንግ ከመውት ከሎ 30 ሺህ أسلاسان تشأتن أمة دميوسي نعلم نقانيهم إنفلونس جيروم تقليهم حلفهم كابانا زحلفة 4 شمونتن ساعات لتوهبوا ما يكون ما أرياتها استوهبت نعم لهم بأرسي بمعرن الذهبنا دم ماليزنا هنهبوا دليلنا نج كريئنا بزقبق من قد خنتك أملو زقبق نجار انتلوسي جيزي
ጊዜ ብለይ ንብል እምበር ጊዜስ ንኩሉ ሰብ በማዕረተ ተዋሂቡና ኤፌሶን ምዕራፍ 5 ካብ 15 ክሳብ 16 ብዛሕትና ነፈልጦ ጠቕስሎ እምበኣርሲ ቅንያቱ ክፉእ እሞ ጊዜ አድኩም ከም ለባማት እምበር ከም አያሱ ዘይኮነስ ከመይ ብጥንቃቅ ከም ትመላለሱስ ተመልከቱ ይሉ ጊዜ እንታይ ዝደሊ ምዕዳግ ዝደሊ ጊዜ ፕሪሺየስ ደሆነ ኮሞዲቲ ምስከደ ዘይምለስ ንሰብ ክትቦ ከለኻ ጊዜ ኻሲ ብሉጽ ነገር ኢኻ ትቦ ደለኻ ንሰብ ቆጭርከ ይክጠልሞ ከለኻ ዘይምለስ ነገር ኢኻ ኻቡ ትሰርቆ ዘለኻ ጊዜ ሃንሳ ምስከደ ከም እንደገና ዘይምለስ ዘይርከብ ፕሪሺየስ ደሆነ ነገር አብናይ ግሪክ ሜቶዶሎጂ ታይብሉ መስለኩ ጊዜ ከም በራህ ሰብአዩ ብሩህ ድማ በድሕሪቱ ይብሉ ከይትሕዞሲ የለን ተኸይዱ ኸይዱ እዛ ዝተዋህበትና ህይወት ሓንቲያ በጊዜ ዝተዓቀነት በመዓልታት በአመታት ዝተዓቀነ እድመ ተዋሂቡና አሎ እንታይ ኢሉሎ መስለኩም ኣብ መዝሙር 9 ቁጥር 12 ሙሴ ኣብ ዝጽሓፎ ጸሎት ወይ መዝሙር ጥበበኛ ልቢ ምእንቲ ክረክብሲ መዓልታትና ክንቆጽር መሐረና ይሉ ነፍስ ወከፍ ኣብ ዝተዛሓተኩም ነፍስ ወከፍናስ እድሜና ኢና ንቆጽር እምበር መዓልቱ ዝቆጽርሲ የለን ኣነ ሎም መዓልቲ ገርመካ መበል 38 ሽሕን ክንድዝ መዓልተ እያ ኢሉ ዝቆጽር ሰብሲ የለን 10 ዓመት ገይረ 40 ዓመት ገይረ ይድብል ሙሴ ግን ክጽሊ ከሎ እንታይ ኢሉ መስለኩ መዓልታትና ክንቆጽርሲ መሐረና ሃንት መዓልትሲ ሰይላስ ከይተሐልፍ መታ በመዓልቲ ከህሰብ መታ በመዓልቲ ክረአ መታ ስለዚህ ዝሰይሉ ዝኸይድ ደጊሙ ድማ ዘይምለስ ጊዜሲ ክእደግዩ ደለዎ ታዘንበብና ያና ኤፌሶን ምዕራፍ 5 ሲ ነቲ ጊዜስ እንታይ ግበሮ ይዝብል አድጎ ንምንታይ ዘመኑ ክፉእ ስለዝኾነ ካብስ ሪዲም ግበሮ ናትካ ግበሮ ብናይ ሐድሽ ትርጉም ናይ ትግርኛ መጽሐፍ ቅዱስ ድማ ንጊዜ ይብለካ አብረብሃ አውእሉ ሱቂሉ ደይኮነስ ከኸይድ ኣብ ዝኾነ ረብሃ ኣብ ዘለዎ ሳውእሉ እቲ ረብሃ ከንታዩ ኣብ ወኽትሪዎ ከለኹምሲ እቲ ለባም ኢሉ ዝገልጾ ዘሎ እቲ ብጥንቃቅ ዝመላለስ ከመዩ ኣብ ረብሃ ደውእሎ እንተልኩም ንፍቃድ እግዚአብሔር ንምግባር ንፍቃድ እግዚአብሔር ንምግባር ሲ ነቲ ጊዜ እንታይ ትገብሮ ማለት እዩ ብጥንቃቅ በመምላስ ለባም በመዃንሲ ትእድጉ ናብተናትካ ነገር ተምጾ ስለዚህ ሕጂ ንጸሎት ንህቦ ጊዜ ንቃል እግዚአብሔር ንህቦ ጊዜ ንአምላኽ ንምግልጋል ንህቦ ጊዜ ዝኹሉሲ ኣብ ግምት ነእትዎ ነምጻዮስኪ ካብትና አምላኽ ክንህቦ ዝግባአና ጽቡቕ ነገር ሓደሲ ንሱ አገልግል ባኽስቶ ክንባሃል ከለና ጊዜ ይብለይ ንብል እቲ ጊዜ ንገዛእ ርስና ክንገብሮ ስለዝደለና እምበር ጊዜስ አሎ ካልኦት ጊዜኦም ዝሓቡሲ 48 ተዋሂብዎም አይኮነን ግን ንረብሃ ንፍቃድ እግዚአብሔር ንምግልጋልሲ አድጎሞ አምጽዮሞ ናብቲ ረብሃ አምላኽ ቅድመ ሕጂ ነጊረኩም ኸውን ኽእሊ ሓደ ጊዜ ፓስተር ሜል አዲምዎ ኮንፈረንስ ነይሩስ ሓደ ሰብኣይ መጽዩ ስቶክዴል ይድባል ኣብ ጊዜ ሃርፐር ናይ ካናዳ ሴኩሪቲ ሚኒስተር ነይሩ አማኒዩ ስፒሪት ፊልድ ኣብቲ መጽዩ ከገልግለና ከሎ ኣነኳ ፓስተር ሜል ለጊዶ ነይረ ፖስተር ገለስ አይተውጽእ ኢለ ምክንያቱ ትስርሐይሲ ኤኒ ታይም ኮሚት ክገብር አይክእልኒ ማለት ገለ ነገር ኣብ ካናዳ ወይ ንካናዳ ዘመልከተ ገለ ጉዳይ እንተተፈጺሙስ ካብታ ዘለኹዎሲ ቦጋቢሎም ይወስዱኒ ሴኩሪቲ ሚኒስተር ስለዚህ ፖስተር ወጽዩ ገለስ መጽዩ ተባሂሉስ ክሳአንሲ ስለዘይደሊ that much this guy ሰብ በጣም ቢዚ ስሩስ ኃላፊነቱስ ከቢድ መጽዩ ደማሐረናኽ ናይ ዳንኤል ይምሽሩና
127 ሃገራት ደማሃድር ድነበረ ዳንኤል ሲ ንማዓልቲ 3 ጊዜ ኣብ ቅድሚ እግዚአብሔር ንምጽላይ መስኮቱን ኣብ ኢየሩሳሌም ከፊቱስ ንምጽላይ ሲ ጊዜ ነይሩ እንታይና ነማሃድር እንዴ እንታይ ኢና ክንገብር ንውእል ሲ እንዴ ግን ዳንኤል ሲ ነይሩ በዙይ ቡዩ መሄሩናና ንጎ ሰዓት 5 ዝተስዩና አይርሶ ይባይ ወሶ ኢምፕሬስ ይገሩ every day ሰዓት 5 ዝተስ ዳራ ይጽልይ ንመንፈሰ ይሉና የንብብ ቃል እግዚአብሔር ንነፍሰ ይሉና ጂሚ ገይድ ንስጋ ይሉና ማልተይሲ ንመንፈሰ ንነፍሰ ንስጋ ይብዝኸውን ነገር ሲ እዙ ጅምሮ ይሉ ታይብለኩም ደሌ ንአምላኽ ሲ ዝውሃብ ጊዜ አሎና ዶ ንመቅለሉ ለና ዶ ንእድገሉ ለና ዶ ንፍቃድ እግዚአብሔር ንምግልጋል ናብረብሃና ድውል ናብረብሃና ዘመጽ ንአምላኽ ድውሃብ ሲ ጊዜ አሎና ዶ ተቀዳሚትን አምላኽ ንህቦሲ ጊዜና ትብጥንቃቅ ዝመላለስ እትለባም ዝንዳ ገበረ ኸይድ ካልአይ ንህቦ ንአምላኽ ታለንት ክእለት ጸጋ ጊዜ በመሰረቱ ከምታ አንተ ይዝበልኮ ናይ አምላኽ ህያብ አምላኽ ይቡና ሎሚ ክትወሰኸልና خلاሲ ሎሚ ናይ እግዚአብሔር ምህረት ናይ እግዚአብሔር ህያብ ነው አነ ተማለ ደቂሶም ሎሚ ዘይተስኡሉ ሎሚ ዝተንሳዕናስ ናይ እግዚአብሔር ምህረት ናይ እግዚአብሔር ጸጋ ናይ እግዚአብሔር ፍቅሪ ናይ እግዚአብሔር ጉድነስ ናቱ በቃ እንታይ ይዝባል ቸርነት ገለ ክብል ደልየሲ አማርኛ ሓደ ጊዜ anyway ዘርዝሩ ወናይ አምላኽ that is what it is እተዛሃበና ንሱ ጽቡቅ ካብቲ ዘሃበና ምህረት ካብቲ ዘሃበና ድማ ጽቡቅ መሊስናስ ንአምላኽ ድማ እንታይ ንገብሮ ንህቦ ካብቲ ጊዜ ጸጋውን እግዚአብሔር ዘሃበና ክእለት ታለንት ኩሉን ካብ አምላኽ እዩ መሊስና ድማ ንአምላኽ ንህቦ ቀዳማይ ጴጥሮስ ምዕራፍ 4 ከምዚ ዝብል ቃል አለ ቁጥር 10 ነፍስ ወከፍ ከምቲ ተቀበለው ውህበት ጸጋ ከም ህያወት መገብቲ ስቲዋርድ ማለት እዩ ተዋሂብወዩ ግን ናይ አምላኽ ስቲዋርድ ከገብረለው ብዙስ አይነቱ ጸጋ አምላኽ ንሓድድኩም አገልግሉ ነፍስ ወከፍ ሲ ጸጋ ተዋሂብወዩ ውህበት ተዋሂብወዩ እዚ ዝተዋሃበካ ውህበት ክልተ ነገር ኃላፊነት አለና መጀመሪያ ውህበት መስተዋሃበና ነተዘተዋሃበና ውህበት ምዕባይናትና ነገር ጎይታ ጸጋ ይህበካ እተዘተዋሃበካ ግን ንስኸይኻ ድማ ኑ ዲቮትድ ብዝኾን ካሉ መጠን እናአበየ ድኸይ ክል ናይቲ ትበጽሖ ወይ ድማ አገልግሎትካ ይኹንቲ እግዚአብሔር ዝሃበካ ነገርሲ ናቱ ኢምፓክት በትንስኻ ተዝተዋሃበካ ብዘአበካዮ መጠን ድምጽህ በካ ኸውን ክትዝምረሉ ግን ምስ ሙዚቃ ሐቀይደ ጽቡቅ ጌርካ ክትዋሃድ ገለሲ ጊዜ ክትወለካ ጊዜ እንተ ዘይሂብካዮስ ኩል ጊዜ ካብታ ሙዚቃ እናዘለልካ ነቶም ሙዚቃ ዳሕርሙ ከተሸግሮም በሃርመኒ ከይዝመር መታን ጦሚው ተድምጺ ግን ካበይ ከመጽእ ተኽስታይ እጅቲ ዲቮትድ እንደሕር ኮይንካ ነቲ እግዚአብሔር ዘሃበካ ነገርሲ ጊዜ እንተ ሂብካዮ እንተ ማዕቢልካዮ ብዝበለጸ መንገድ ከተገልግል ንአምላኽ እንዲሁ ዝውሃብና አምላኽ እንዲሁ እጂ ንሰብ ዝግበር ከማንሽ ምስ አነ አብዛ አዲ ኢምፕረስ ካብ ዝኾነሉ ኩል ጊዜ ድማ ድውቀሰሉ ነገር እንታይ መስለኩ everything ዝገብርዎ ዘበለ ሁሉ ሲ ኣብዚ ምዕራብ ዓለም ራእዩ with excellence ክገብርዎ ከለው ሲ ካብታ ዝደቀቀት ጀሚራስ ኣብ ኦርጋናይዜሽንስ ኣብ ካምፓኒስ ገለ ዝግበር ሲ with excellence እጂ ንሕና ንአምላኽ ንገብሮ ሲ ከመይ ከምዝ ደይከው ብጣዕሚ በቃ ብዝማርኽ መንገዲ ብዝምስጠካ መንገዲ ሱቂሉስ ካብ ሰማይ ዱብ አይበለን somebody work on it ገለ ሰሪሁሎም ሰሪሆም ተዋሂቦም ዲቮትድ ኮይኖም ስለዚህ ተአምላኽ ዘሃበና ህያብ እና ማዕበለ ከኸይድ መታንሲ ዲቮትድ ክንከውን ለና
أبزع أدخل زمت جهري لا يكون كن بعيد حلفة ده يكونس ممهارون صبوا سلا زي يكونه كمسكرانكم تركز بس زح جزيس بتمرتي عليه فيه جزازو جز أخص زح حلفة كلتا سلست أمتيو تأفيوني يكونه بدحري زمت أسب كله كجبره سري الله بصح جنزب كنا تمرتح عليه فيه ككفل أتي زتلقى حقوسي عليه فيه وايد هالكومني እግዚአብሔር زحابن فلطي كنت እግዚአብሔር زحابن نغرسي ببزو አንግላት ጸቢቁ ወጽ መታንሲ ከማ አብሎለን ክልተ ሰለስተ ጠቅስ ሸምዲደ ረረር ክብል አይደልን ብዝግባእ ክምግብ ብዝግባእ ክመረሲ ንገዛ እርሳይ ከባለን እግዚአብሔር ንዝሓበኩም ህያባት እግዚአብሔር ንዝሓበና ነገርሲ ንአምላክ ካብ ኮነስ ዝበለጸ excellence زخونه excellence زملኦ ነገራት ሂዝና خنقربሉ መታንሲ መጀመሪያስ ነታ ዘተዋሃበትናስ ከነማ አብላቅ እንከላለን መዝሙር ከይ ረአየ ከይ ዘመረት ዝተጻፈሉ ከየንበበ ከይ ተላመደ መጪው አብታ ምርኻብ ናይ መዝሙር ጊዜሲ ክስታይ ዝገብር ሰብ ዝሕዝን በኻለ ያቅጣጫ በኻለ ዳይሬክሽኑን ማለት ይሁን ማመዘምራን ጥራይ ወደቁ كل زتوهب الناس كنا مقابلون لنا دهرايك أبيت أملاخ دما كنوفي ولا نحددكم أقلقلو توهبت سجع نحدد نمقلقلو توهب كنا قلقل تازلاتنا أبيت إخزيابير كنا بركت منقست أملاخ وانجيل كدف بيتو كتصبق كتوكب زتوهب النا نقرسي كنا بركت يزقبان توقبل يلوم يحرّي بيت እግዚአብሔር ንዝተወሰኑ ሰባት ጥራይ ኮነት አዚፍ ሲኖኦም ከም ተመልከትሲ እሷቶም ካብትን ናብትን እናተወናጨፉ ከገልግሉ ካልወት ድማስ ከምዘይ ምልከተና አይነት ሰንበት ምጽኢልና ሰንበት ድማ መሰስ ይልና ክንወጽሲ ጽቡቅ አይኮነን አሕዋት ገለ ነገርሲ አቤት እግዚአብሔርሲ ገለ ነገርሲ ክነበርክት ክንከላሉ እግዚአብሔር ዘሐበና ናይ ፍቅርና ምላሽሲ بمن تاير هذا كوت عقل قلوت كاري هذا كوت هبو نجر يتتملسلو نجر نو بمن تايك ملسلكا تزكبر كالله نجر الكاسي حاسب كاس هيبو كادم مايو وهبات هيبو كاي زي أخذت أتات ودلي قال سبنت وصل كلتا سيرفيس على النتيجة قال هنا من الباسي أبتحنتي سيرفيس عقل قلنا أبتحنت تنكافلك مكاين ترافيك دقابرنا مدلنا بزح تحانت أقل جلس تحانتس أبتي أدقك حجزي انت نبي قال نجسي انت نبرك تجاب بيتك زي أبيرسي بزح حجزي تقال انت له دحن تكريتيزم نوسدو نما حيش كن ما بزحتو جزي أقل قلوت يلل أقل قلوت تغرين أقل تيلوكم سب أي كان أشوري كل التناقر يزارب زلو ويسبكتيا ويممر حاملو خيا هتصانات كي مهر تخلكيله دبلني سب سمي اي فلط وانبر كي زرع تخلكيله زتبع زبلسب سمينا ينفلط تحنت طراي سلنري امالو يتو اغلغلوت تبيت املاك جن بزوح ناي بزوحات سبات ناي بزوحات ايو ناي بزوحات يدكام حواس يدلي نقدميت نخخيد مت سلازي تግዚአብሔር زحابنا نغرسي ماليسناس كنهبلو نخيل حدا نغرسي غيزينا بمحب بمغلغال لو مالتي دسبليو ابصبق مالتي ذا سبكت مصيا تماهيروم قال يوم دما كاب كال اد مصيوم سي كال ايتي اشر كمزي كواير اي بي ببسمون دغلغلونا لومي اشر بي استجمرت الله كاب زلهم ودحان صحفتو له غيتا يباركو سكينة تقالهم قيتا يباركم thank you እግዚአብሔር ይባርኩ ከፈሉ እግዚአብሔር ይመስገን ጊዜኦም ዘታዘለዎም ክእለትን ጉልበትን እግዚአብሔር ዘሐቦም ነገርሲ መሊስናስ ናበይቱ ነፍስሶ ኢና ይሎም ይመጽ በማጂክ እዚ ወንበር አይተደርደረን በማጂክ እዚ መሬት አይጸረ ገለሰብ
ጊዜውን ጉልበቱን ክእለቱን ሂቡ ስለዚህ ተሓደ ንጎይታ ንህቦ ጊዜዩ ተኻልኣይ ድማ ንጎይታ ዝሓበና ክእለት ጸጋ ኣቤቱ ብምግልጋል ሳልሳይ ድማ እንህቦ ንጎይታሲ ገንዘብናይ ጥሪትናይ መቼም ካልእ ኩላ ክትስበከላ ደሓን እዚኣ ህየስ ገለ ኢልናሲ ኣብዚያ ቁንጥጥ ተቢላትና ጽቡቕ ኣይኮነ ብጥሪትና ብንብረትና ብትሕስቶና ድማሲ ንኣምላኽ ብምሃብ ናይቲ ፍቕሪ ምላሽናስ ክንገልጸሉ ይግባእ ኣብዛ ሓለፈ ኣብ ዝረኣናየን ክልተ ሰናብትሲ ተሓደ ዝረኣናዮ ኣብ ሉቃስ 17 ትለምጻም የምሽ ተመሊሱና ኣምላኽ ተመስገነ ግን ጎይታቶም 10 ለምጻማት ምስዕወዩ መሃረና ምስበልዎ እንታይ ኢልዎም መስለኩም ትትእዛዝ ናይ ጎይታ ከምዚ ነይሩ ከድኩም ንካህን ገዛእ ርስኹም ኣርዩ ንካህን ገዛእ ርስኻ ምርኣይ እንታይ ሓትት መስለኩም ትሕስቶ ይሓትት እዩ ዘሌዋውያን 14 ኸድኩም አንብቦ ካብ 1 ክሳብ 32 እቲ ለምጻም ምስ ነጽሐ ንካህንሲ ስቂሉ ኣይኮነን ትኸይድ እንተለዎ ተባእታይ ገንሸን እንተ ዘይብሉውን ክልተ ኡፍ እኽሊ ዘይቲ ሂዙዩ ናብቲ ካህን ትኸይድ ኣምላኽ ኣንጽሑኒ እዚ ገይሩለይ ኢሉስ ንቤት ኣምላኽ ሂቡ ትካህን ድማርዩ ነፃ ኢኻ ይብሎ ኪድ ተሓወስ ምስ ትሕዝብ ይብሎ ብንብረት ብትሕዝቶውንሲ ይስውእ እዩ ታሰበይት ድማ ዝረኣና ያ ሉቃስ ምዕራፍ 7 ናታ ተመሳሳሊ ክፍልያ ማርቆስ ምዕራፍ 14 ክዛረብ ከሎ ነቲ ዘምጽኣቶ ዝነበረ ሽቱ ብዛዕቡ ክዛረብ ከሎ መጠኑ ክንድዚ አይበለና ግን ሉቃስ 14 እንታይ ዝብል ቃል አሎ መስለኩም ብዙሕ ዋጉኡ ይብለና ዋጉኡስ ብዙሕ ዝኾነ ነገር ያ ሂዛ መጽያስ ንኢየሱስ ዘይኮነ ሲላ ስብራ ቢላ ኣብ እግሩ ዘፍሰሰ እቲ ዝተገብረላ ምህረት እቲ ዝተዓመቶ ጸጋ እቲ ዝረአየቶ ፍቕሪ ግድ ስለ ዝበላስ ዋላ ብንብረታ ዋላ ብትሕስቶ ያ መጽያስ ስብራ ቢላቱ ንኣምላኽ ሲ ታንጀብል መጀረብል ብዝኾነ መንገዲ ካብቲ እንህቦ ናይ ፍቕሪ ምላሽናሲ ትሕስቶ ናይ ንህብ ጎይታ ፍረ ይሱ ድማ ፍረ ብዙሕ ያ መጽሐፍ ቅዱስ ኣብ ሮሜ ምዕራፍ 6 መወዳእታ ከባቢ ናይ ጽድቅ ፍረ ይብለና እዩ ገላትያ 5:22 ናይ መንፈስ ፍረ ይብለና እዩ ተንሽዓተሹ ይመጻ ሰላም ሓጎስ እርቂ ገለ ዝብሉ ኣብ ዕብራውያን ምዕራፍ 13 ድማ ፍረ ከናፍርና ይብለና ተመስዋዕት ምስጋናና እዚ ሁሉ ንኣምላኽ ድውሃብ እዩ ጅመጺና ንኣምላኽ ሰንበሲ ፍረ ከናፍርና ንኣምላኽ ሲ መስዋዕት ንህቦ ጎይታ ተመስገን ንብሎ ንዝምረሉ ነምልኾ መስዋዕትና ነቕርብ ፍረ ናይ ትሕስቶናውን ድማ ንህቦ ጎይታ ረዲእኻኒ ኢኻ እዚ ሰሙን ብምሉእ ሲ ብጥዕና ሓሊፈ በቲ ዝሃብካና ሓይሊ ሰሪሐ ወሲኸ ፍረ ኣለኒ ዕብራውያን ምዕራፍ 6 ቁጥር 7 ከምዚ ዝብል ቃል ኣሎ እታ ብዙሕ ግዜ ነታ ኣብኣ ዝወረደ ዝናብ ዝሰተየት ምድሪ ነቶም ብዛዕባኦም ዝሓርስዋ ዝጠቅም ፍረ እንተሓበቶም ካብ ኣምላኽ በረኸት ትረኽብ ተቐለል ከብሎ እታ ምድርስ እቲ ማይ እቲ ዝግባእ ሁሉ ምስ ረኸበትሲ ፍረ ትህብ ተዘይባ መካንያ ማለት እዩ ባረንያ ኣምላኽ ኣባና ዝገብሮ ዘበለ ሁሉሲ ምላሽ ኣለዎ ማለት ፍረ እዩ እጅት ጎይታ ብዝሓበና ጸጋ ብዝሓበና ሓይሊ መሊእናስ ገለዶ ፍረ ረኺብና ካብቲ ፍረ ድማ ሲዝና ንመጽና ኣምላኽ ተመስገን ፈርየ ወሲኸ የመጽ ሰሙን ወርሕን ወርሒ ዓመትን ዓመት ምንም ናብ ቤት ኣምላኽና መንግስቲ ኣምላኽን ዝመጽእ የብልካን ዝጽምበር የብልካን ማለት ብዘይ ፍረ ኣነ ያኸትብል ደለኻ ይውስኽ የለኹን ንውስኽ ኣለና እግዚአብሔር ይረዳእና ኣሎ እንተ ኮይኑሲ
እምነትና ንኣምላኽ ደለና ምስጋና ንኣምላኽ ደለና ፍቕሪ ካብቲ ዝግለጸሉ ሓደሲ ብትሕዝቶና ምሳሌ 3:9-10 ብጥሪትካ ብኩሉ ፍርያትካ ንእግዚአብሔር እንታይ ግበሩ ይብል ኣኽብሩ ሽኡ ቆፋፉኻ ብብዝሒ ክመልእ መጽሙቕካ ኸኣ ብኹልኢ ወይኒ ክቐጽጽ እዩ ብፍረሲ እግዚአብሔር እንታይ ይገብር ማለት እዩ ተምልኹ ኢኻ ተኽብሩ ኢኻ ኣኽብሮትካ ስትገልጸሉ ኢኻ ክብርና ኣምላኽና ይኹን ኢየሱስ ጎይታ እዩ ኣይንወስቕ ኢልኩም ኣለኹ ምንም ዘይትሕተቱሉ ቤተ ክርስቲያን ጽቡቕ ኣይኮነን expected እዩ ክትገልግሉ ጊዜኹም ክትህቡስ expected እዩ ብንብረት ብትሕዝቶኹም ሲ expect ንገብረኩም ኢና ተተባሂልና ግን መእበይ እሱ ይሓድ ዘይመሃብ እምነት ኣይሓትት መስዋዕት ኣይሓትት መሃብ ግን እምነት ይሓትት ዘን ኩለን ዝበልናየን ኩለን መስዋዕት ድማ ይሓትት እዩ ካብትን ነፍስኻ ጥራይሲ ንኻልእ ድማ ክትርኢ ክንህብ ከለና ከገለ ጊዜ እንታይ ነው መስለኩም ከምዚ ሕሰቡ ናቲ ብጎይታ ዘይደሓነ ብዛዕቡ ኢና ንህብ ደለና ሓደ እሱ ከህብ ኣይክእል እዩ ንሕና ግን እቲ ወንጌል ክሰፍሕ መታን ክርከብ መታን ሲ ካልእ ሰብ ንህብ for the future ኢና ንዘርእ ዘለና ንህብ ዘሎና ዘይደሓነ መቼም መፅኡ ክህብ ገዛ ኸራይ ከፍለና ገለ ኣይንጽብዮን ኢና መስለኒ ንሕና ግን በቲ ትሕዝቶና ሲ ወንጌል ክሰፍሕ ካልኦት ክርከቡ መታን ሲ ንህብ ክብርና ኣምላኽና ይኹን ኢየሱስ ጎይታ እዩ ኢየሱስ ጎይታ እዩ ኣብ ቤተ ክርስቲያን ሲ ኣብ ብፍላይ ድማ ኣብ ናይ ኤርትራውያን ቤተ ክርስቲያን ጽቡቕ ገይሩ ዝተቐጥቀጠ ነገር እንተሎ እንታይ መስለኩም ዘይመሃብ ሽር የለን ከምዚ የለን ደሓን እሞ ኩሉ ሲ እጅ ንምሃብ እዩ ስብከት ደልዮም በር ንዘይመሃብ እንታይ ስብከት የልዩ ግርም ከይድብለኒ ስጋ ደኣ ንገዛዕ ርሱ ይደሊ ክህብ ደኣ ኸመይ ገይሩ መስዋዕት ደኣ ደይፈቱ እንታይ ስብከት ኣድልይዎ ብሰብከት ደግፍካስ ከም ዘይህብ ትገብሩ ኩላህና ሓደይና ማዕረይና ገለመለ ኢልካ ኣኽብሮት ዘይብሉ ክኸውን ትገብሩ ናይ ኤርትራውያን ቤተ ክርስቲያን እዩ እዚ ኣኽብሮት እዩ ስብከትን ትምህርትን ደልዮም በር ስጋ ደኣ ብመሰረቱ ኩላህና ሓደይና ማዕረይና ገለ ኢሉሲ ከኽብር እኮ አይደለም እንታይ ስብከት የልዮ እንታይ ትምህርት የልዮ እንታይ ምስልጣን የልዮ ተገዛዚና ክንነብር ብትሕትናን ብፍቕርን ክንነብር እዚ ተሰቢኽና ኸማን እንተኾይኑልና ኣይኮነን በቲ ሓደ ተደፊእናሲ በቲ ሓደ ጽቡቕ ጌርና ተሰቢኽና ኸማንሲ እንተሂብና ጽቡቕ ጌርና ተሰቢኽናስ እንተ ተኸባቢርናስ ማንም ሕፃን ክውለድ ከሎ ጀሚሩ ሲ እንታይ ክትከውን ትደሊ ይመስልኩሞ ሰሚ ኣይፈልጥኒ ቫይስ ፕሬዚደንት ወይ ገለ ዝብል የለን ንጉስ ክኸውን ይደሊ ፕሬዚደንት ክኸውን ይደሊ ቀዳማይ ክኸውን ይደሊ ሰቦርዲኔት ክኸውን ክድግፍ ዝብል ሰብሲ የለን ካብ ናይ ኔቸር ናይ ሂማን እዚ ነቲ ሂማን ኔቸር ቀቲልካ ስለቲ መንግስት ኣምላኽን እዩ ኣምላኽን ሲ ኢልካ ኢኻ ምግዝዛእ ተምጽኦ ስለዚ እዚአን ሲ ንቤተ ክርስቲያን ሲ ዘልመሱ እዮም ሰለስተ ነገራት ካልሳይ ድማ እንታይ ይመስላትኩም ናይ አገልግሎት ደቀ አንስትዮ 50% ዝሆና ወይም ካቡ ንላዕልን ዝሆና ሲ አልሚስና ሲ ቤተ ክርስቲያን ብምንታይ አخدፍ ይተሐዊልና ሪሶርስ ዘይብልና ተገርና ያ ቤተ ክርስቲያን ናይ ደቀ አንስትዮ አገልግሎት ቀጥቂጥና 50% ተልሚስና እዩ አይተከባበሩ ኢልና ስርዓትን ምክብባርን ዘይብሉ ጌርና ሰባት አነ ከም በመሰረቱ ሰብ ሙሴ ተበለኒ ይድፈት ምንም ጸገብ ይብለይ
ታኸማ አይነት ትምህርትን ዘመናት አይኮንኩናቸውም እንደ አመታት ጽግብ አብሎ ማመዝመጹ ተፓስተር ዝብል ዝነበረ ኸማን ሙሴ ኩለከጅም ታጸገም የለን ሽመይሰያ አይተኽብር ጸገም ይብሉ ናይ ፐርሰናል ግን ስጉምት ግን አይነኸይድን በመግዘዛ በመከበባሪው ዝኽየት ስለዚህ ዘን ሰለስተ መሰረታዊ ነገር ሲ ከቤተ ክርስቲያን ሲ እዚ ጸረ ክርስትናን ጸረ ቤተ ክርስቲያን ነው አይተሃብ በእሽርን ተኾይኑ ህራይና ሐድሽ ኪዳን እኮ ሙሉ 100% የምኮ ዝህቡ ነው ታናይ ብሉ ኪዳን አይተሸካ አበግርና ይራአናል አበግር ሐዋርያሲ ገገዞም ሸይጦም ሲያንጽም አውዲቆም አይደም በመሰረቱ ደሃነት ሆነት ግን እትቤት አምላክ ከኸይድ እንተ ኾይኑ ሲ ከኸው እንደለው ወይ እጅግና ንመልሶን ከመልሶሞ ስለገዛ ራስና ይዛረብ ዘለኹ እትና አምላክ ስለዘፍቀረና ስለተዘርአየና ምህረቱ እንህቦ ነገር ሐደሲ ጊዜናዩ በትክእለትና በተዝሱ ዘሐበና ኃይል ንጎይታ መሊስካ መግልጋልዩ ጥሪትና በትጎይታ ዘሐበና ነገር መሊስካ ንቤት አምላክ መሃቢ ከምዚ ንስብከት ክትዕም ተኾይና አነኳ ማንም ዘሐበው አይፈልጥ እቲ ክንደይ ቁጥር ከም ዘለዎ አይፈልጥ ገለ ክብለኩም ኸሊ ግን አባመት ጸብጻብ አሉ ይረአዩ ክጽብጸብ ድማ አይደለው ኢንፋክት በነፍስ ወከፍና ክጽብጸብ ይዘለው ቁርብ በخبዳለሁ አጆ ሎም በጎይታ ዘይኮነ ሐዲስ ዝመጸ ዘይ ይምልከቶኒ አብዝ ቤት ግን ግልገላለና ቤትና ይብል ግን ይምልከተና ብትሕስቶ ኻደይተ አመንካ በኻለ በምንም አይተእመንህ እዚሲ ኮሚትመንትና ሓደ ደርኢሲ ትሕስቶናይ እዚ አትህቦ እዚ አይተፍለጦ ገለ እሱ ንምጽዋት እዩ ምጽዋት ድማ ንሰብኻ ትህቦ ስለዚህ ዲግኒቲ ናይተሰብነ ክትሕሉ እዚ ሂበካ ገይረልካ እንዳበልካ ከበሮ እንዳወቃካ ሳይወሃብ አቤት አምላክ ድወሃብ ግን ይቁጸሪ ጽብጸብ አብሉ ኪዳን በብ ነገዱስ ክንድዝ ተዋሂቡ ተባሂሉ እኮ ተቆጭሩ እዩ ነገድ ይሁዳ ክንደይባስ ተቆጭሩ ናይ ኩላቶም ሲ ተጸብጺቡ ተቆጭሩስ ክንድዝ ተዋሂቡ ተባሂሉ ከሙን ተንህብ ነርና حقዶ ንግረኩ ከም ተቆጽሩና ቀደም ገዛም ገዛና ገለ ውፍያት ሰባት ግን ስለዝኸዱ በዘን ዝበልኩ አይነት ድማ ትምርታት ትገላብሉ ሰብ በዘይ መሃብ ጨብጨባን ለልታኒው ዝህብንበር እቲ ብትሕስቶ ስለዘይህብ ግን ብውህዳት ሰባት ያ ቤተ ክርስቲያን ተኸይድ ብውህዳት ውፍያት ካለኸ ተንጠልጥሉ ኸይድ ስለዚህ ከም ትዝግባ አይነበር ክብርና አምላክና ይሁን ማርቆስ ምዕራፍ 10 ተኽልተሲ ጎይታስ ነታ ሰበይቲ ናይቲ መጠን ጉዳይ ይኮነን ግን ሪኡ ኢየሱስ ድማ አመን ጽርሳጹን ምጽዋት ተቀሚጡ እቶም ሰብ አብትሳጹን ምጽዋት ከመይ ገይሮም ገንዘብ ከም ዘወድቁ ረአየ ብዙሃት ሀብታማት ብዙ ሐውደቁ አንተ ደኻ መበለት ከአ መጽያ ክልተ ለብጦን ሓደ ቆድራቴን ዘአክላው ደቀት ንደቀ መዛሙርቱ ጸዊኡሃ እዛ ደኻ መበለት እዚኣ ካብዞም አብዚ ሳጹን ምጽዋት ዘወድቁ ሁሉም ዝበዝሕ ከም ዘወደቀት በሐቂ ይብለኩም አለሁ ኩሎም ካብ ተረፎም የሞም ዘወድቁ እዚኣ ግና ካብ ድኽነታ ዘለዋ ዘበለ ሁሉ ምግባ ያ ዘሐበት ብሎ ጎይታ ሲሪዮ ክንደይ ከም ዘወድቁ ሪእዎ ናይዛ ተናኢዳ በመጠን ዘሐበቶ ደይኮነስ ኩሉ ዘለዋ ስለ ዘሐበት እዚኣ ዝበለጽ ያ ሂባ ኢሉኒ ይድዋ ናይ መወዳእታ ንጎይታ ንህቦ ድማ ኩለንተናና our everything ንኩለንተናናስ ንጎይታ ክንህቦ መጽሐፍ ቅዱስ ይዛረበና ሮሜ ምዕራፍ 12 ቁጥር 1 ከምዚ ይብል እምበአርሲ ይሉና አህዋቴ ንስጋኹም ሕያውን ቅዱስን ንአምላኽ ባህ ዘብል መስዋዕት ጌርኩም ከተቀርብዎ በምህረት አምላኽ እምእደኩም አለሁ እዚ ማለት ትናያምሮ መንፈሳዊ አገልግሎትኩም እጂ ገለ ክፋል ደይኮነስ ሁሉ ህይወትናስ ንጎይታ ክንህቦ ንኡ ክንህቦ our everything ንጎይታ ክንህቦስ ይእዘና እቲ መሰረት ዝገብሮ ወይ ድማ እቲ ሞቲቬሽን ደራኺ
ሓይል እንታይ እዩ ኣብዚ ምህረት ኣምላኽ እዩ ዓሰርተ ሓደ ምዕራፍ ሙሉ ጎይታ ዝገበሮ ነገር ተዛሪቡ እዩ ጳውሎስ ምዕራፍ 12 መቀይሮ ናይ ሮሜ ሄይ ጎይታ ዝኩሉ ካብ ሓበካ እስኻ ድማ ንገዛእ ርስኻ ሰሓቦ እዩ ንምንታይ ኢና ንጎይታ ኩለንተናና ንህቦ እንታይ ኢልና ታመልሳ ሓጻሪ ኩለንተንኡ ሂቡ ያድሂኑና ኩለንተንኡ ሂቡ ዘድሓነና ጎይታ ኩለንተናና እዩ ድማ ድጠል ፍርቃ ክንቦ አይደለም ኩለንተናና ክንቦ ደራኺ እንታይ ትምህረት መስቀል ትጎይታ ዝገበሮ ነገር ተተረዲኡ ካሲ ንኡ ምላሽ ክትህቦ ከለኻሲ ፍርቃ 50% ወይ ገለገለ አይኮን ካንትቦ ኩለንተናኻ ድማ ትህቦ ብኩለንተናኻ ድማ ተምልኾ ብኩለንተናኻ ድማ ትገዛእ እንታይ ዝብላሉ መስለኩም እዚ ልዎ መንፈሳዊ ናይ አእምሮ መንፈሳዊ አገልግሎትኩም እዩ በእንግሊሽ አብ ሃንት ቨርሽን እንታይ ተብላላ መስለኩም this is your true and proper worship proper ደሆነ true worship ሲ ሁለንተናኻ ንጎይታ ማሃብ ትደራኺዩ እንታዩ ምሕረቱ ይድረኸካ ናይ መስቀል ውእለቱ ይዝድረኸካ ፍቅር ናይ ጎይታ ይዝድረኸካ ዝረኸብካዮ ጸጋ እዩ ዝድረኸካ ኩሉ ክትቦ መታ ንስጋኹም ትብል ስለዘላ ከምዚ ፊዚካሊ ስጋና ጥራይ ጌርና ኸይንወስዶ ሳ ሲምቦላይዝ ያተገብር ናይ ኩለንተናና ማሃብንበር እዚ ማሃብ ኢንቴንሽናሊ ኣብ ኩሉ ሳኒታትና ንኩሉ አምቢሽንና ንኩሉ እዩ ተግባርና አካይዳና ህይወትና ንኩሉስ ንጎይታ ማሃብ ይዝዛር እዚ ማሃብ ቶታሊ ዳሕራይ ድማ እንታይ መስለኩም ኮንቲኒዋሊ ኩሉ ግዜ ዝቅጽሉ ንምንታይ ተይልኩም እቲ ዝቀርብ መስዋዕቲ ሕያው እዩ ተመይቱ ሓንሳ ኢኻትቦ አብሉ ኪዳን ሓደ ገንሸል የምጹ ይህረድ ተወዲያ አነ ንስኻትኩም ግን ሕያዋን መስዋዕቲና ሕያው ድማ ጽባሁን ከም እንደገና አቀርባለሁ ንድሕሪ ጽባሁን ከም እንደገና አቀርባለሁ ኩለንተናና ኢና ንህቦ ታንስጋ መበልዩ ድማ ከም ዝበልኩኹም ስጋ ፊዚካል ወይ ገለ ጌርና አይኑ ሰዶ ኩለንተናዩ ቀደም ውግእ ክግበር ከሎ አመንጎ ክልተ ህዝብታት ወይ ሃገራት ተሓደ እናደፍአ ተሓደ ስዕረት ወይ ድማ ሰረንደር ክገብር እንተይሉ ሓንቲ ሲምቦላይዝ ድገብርዋ ነገር ነራ መራሒ ናይ ተሓደ ወይ ጀነራል ይመጽሞ ሰይፉ ሂዙ ነተሓደ ድስዕሮ ዘሎስ የድናይም ናይና ተሳኢርና ኢና ክብልሲ ሰይፉ ይህቦ ናይ ኩላቶም በብሓደ ምቅባል ዳሕረያ እቲ ጀነራሎም ተሂቡ ተወዲዐ ስለዚ ሲምቦላይዝ ድገብሮ ነገርሲ ኩላህናስ ፓወር ትራንስፈር ዩዘር ይዘሎ አንደር ዩር ሰብሚሽን ኢና እጅ ድማ ንስጋኹም ሕያው ቅዱስ ንአምላኽ ባህደብል ጌርኩምሲ ሰውኡ አቅርብዎ ክብለና ከሎ ናይ ኩለንተናና ወኪሉ በቃ ሁሉ ህይወትና ሁሉ ፍቃድና ሁሉ ድሌታትና ሁሉ ሐሳባትና ሁሉ ነገራትና ሲ ኢንቴንሽናልስ ጎይታ ንህቦልና ስለዚህ ጎይታስ ኩለንተናና ይድጠል ኩለንተናና እዩ ድደሊ በዚያ ወዳልኩ እዚ proper and true worship ሐቀኛ አምልኮ እዚ ሐቀኛ proper ደሆነ አምልኮ እዚ ሓደ ጊዜ በዚያ ኸዛዝ መልኩ ፕሬስ ፕሌይድ ባህሉ እጂ ክሳንዱ ግን እንዲም ገላ ይፈልጥን ግን ባንድ ነይሮም ካበየለም መጽዮም አብዝ መጽዮም ና ብዙህ መናእሲያት የማትራክት ድገብሩ እስከድኩት አዳራሽ ከነገርኩም አይኩልኝ መዲኡሎ ትክክሎ ክንደይ ማዚ ላይትስ ገለገለሉ ሳጹን ነገራት አሎ አብልዩ ይድጅቡ ጊታር ዘሐዙ ይዘሉ ይወርዱ ገለ ታሐንት ፒያኖ ከማናይ ከምዝ በኮፍ በክስታይ ተህረም ዳይኮነት ከም ጊታር ተታሐዚያ ስለዚህ ዘሐርማስ ከምዝ እንዳገበረ ይዳ አርም ገለበሉ እዩ ቴክኒካሊ ኩሉ ግዜ በዞም ጻዱ ንፋአት ግን ሻአ እሺ ገገለ ግዜ በቲ ድረጀጅ ክንገበይና ንፍትት ቢዮንድ ተክስታይ ግን ናአይ ከቢድ ረዝ ዝሆነሲ ህልውና ናይ አምላኽ ሲኒው
was impressed ti worshipom ኮንሰርቲዮም ዝገብሩ ብጣዕሚ ህልውና ናይ አምላኽ ዝመልኦ ውሽጥኻ ድፍለጠካ ንኩሉ ሰብ ዝሕዝ ዝገዝእ እዩ ነይሩ ሲያፍሊት ያይለ አሞዳታ ከባቢ ትሊድ ሲንገር ከምስክር ጀሚሩ በስክሪን ዳራኤል ከቢድ አክሲደንት ገይሩ ክሮኒክ ደኾነ ህማም አለው ምስፔኑ ዝዝምር ኖ ወንደር ኢለ ዳራክ ዛረብ كله ሳንት ዘረባ ተዛሪ ወደ ይርሳ ሳኽ ነግረኩም ይላል my goal ይሉ 23 hours and 30 minutes ንአምላክ ከምልኾ ይሄ ይሉ ታ 30 minutes አብዛ መድረኽ እዚያ ዘለኹ ዋይ እተን ተረፋ ግን 23 ሰዓታትን 30 ደቂቃንሲ ንጎይታስ ከምልኾ እዚዩ ናተይ ጎል ይሉና ዋው ያህዋቴ ጎይታ ኻባና ኩለንተኑ ሂቡ ደፍቀረና ድሞተልና ናቱ ዝገበረና ጎይታ ኩለንተና ናኹን ህቡይና አፍቅሪ ዘለና እኳ ሰበይትኻ ወይ ንሰብአይካስ ናብዝ እንዳጠመትካስ አይተዛረባን ይኸ ኩሉ አቴንሽን ይብካ ሰማዕክለኹ እንብል ተኾይና ነውሪው ቀጽሊ በዚ ቲቪ እንዳራና ገለ ኖ ኩሉ አቴንሽን ካ ኩሉ ነገር ካ ኳል ሰብ እኮ ይጠል አምላኽ ደአኸመ ድማ ይግብኦ ነህና እድለኛ ሰባቲና ዝብርሃን እዚ ምርካብና ናቱ ምዃንና ዝዝረኸብናዮ ምህረትን ጸጋንሲ ኩሉ እንተሃብናዮንሲ ይዝወርዚ ይግብኦ እቲ ዝተሓርደገንሸል ይግብኦ ክብርና አምላኽና ይኹን በጭብጨባ በእልልታ ነዚ ጎይታዚ ንባርኮ እግዚአብሔር ይመስገን ጎይታ ይባረክ ርስናድና ቢልና ንጸልይ ጊዜ የለና ቅድም ጊዜ ወዲኤ ሰባይን ቀሳቀስ በፍቅረ አምላኽ በምህረት አምላኽ አተኩም ተማገልገል ተጥራይ እግዚአብሔር ይባረክ ኩላትና ንጎይታ እንዳመስገናዮ ነፍስና አብቀድሚው እንዳፍሰስና ፍቅርና እንዳገለጽና አሉ እስኪ ንጸልይና ናይገዛ ራስና ንግበር እስኪ ኩሉ ሰብ እጆኹም ሃሌሉያ ከፍቅሪ ስተላለ ይሁሉ አምልኾይ አይኮነን ለማደይ ማለተይ ኮይኑ يزملخك وشتي دريخني مسوات زمتك آمين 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 كاتوكاي يسوس كلاتنا እንዳጸለና እንዳመስገድና خلنا حدا ጻውይት ከቅርቤ ዝጉባኤ ቅድም ምንጻውና እግዚአብሔር ይባረክ ነዚ ኩለንተኑ ዝሓበና ጎይታ መስቀል ደሙ ዘፍሰሰ ስጉ ዝቆረሰ ገዛ እሱ ዝሓምሸሻ ተመስቀል ክስቦ ደልየ ህይወተይ ክህቦ ደልየ ዝብል ሰብ አማእኸልና እንተሎ በጸሎት ክንድግፈኩም መታን ሎሚ ዝውሳኔ ተወስኑ በእምነት በንስሐ ናቡ ከመጽእ ደልየ ዝብል ሰብ እንተሎ የደውኩም አሪዮንሞ ክንድግፈኩም تلودو مسوات زمزمك فتوكاي يسوس እግዚአብሔር ይመስገን ሞዳታ ዝጻውይት ከቀረበሞ በመስጋና ኸና አጽይና እግዚአብሔር ይባረክ ጎኖም እንተለኹም አበራትዎም ዘሕፍራ ይኮነን እግዚአብሔር ይባረክ ሐዲግ ሰማይ ሐዲግ ምድሪ ጠልጠል ዝበለልና ዋጋ ዝኸፈለ ዝሞተ ዝጎይታዚ ህይወተይ ከኽብሮ ደልየ ዝብል ሰብ እንተሎን ሞዳታ ሃሌሉያ
ኢየሱስ አሜን በአርካብ ዘለና ይሁላትና ክንት ሲና ሞ እግዚአብሔር ይባረክ መዘምራና ብዝኽ መጽዮም ናይ መወዳእታ አምልኾና ሂብና አመስግና ክንወዲና እግዚአብሔር ይባረክ ሃሌሉያ ቅድም ሰዓተይ ቅድም 10 ደቂቃ ወዲ ደለኹሞ ጆን 10 ደቂቃ አለና ዛ መዝሙር ዚ አኽን ዝምሪና ኩላትና ብዘለናዮ ተዘይተንቀሳቀስና ጽቡቅ እግዚአብሔር ይባረክ ቴንክ ዩ كنبلي نامو لقسلنا انتاي كنبلي
مخنيات رخيبة راي عيب اللغة مخنيات سينوى صعيد لي مخنيات رخيبة راي عيب اللغة مخنيات سينوى صعيد لي كم نقوم مخنيات عيد للوني عيد للوني لعلم مخنيات يون لعلم زغوني لعلم زغوني كم نقوم مخنيات عيد للوني عيد للوني لعلم مخنيات يون لعلم زغوني لعلم زغوني مخنيات رغبات عيب الغلي مخنيات سيوة صغايب مخنيات رغبات عيب الغلي مخنيات سيوة صغايب كم نقوم مخنيات عيد للوني عيد للوني لعلم مخنيات يون لعلم زغوني لعلم زغوني عيد للوني عيد للوني لعلم مخنيات يون لعلم زغوني لعلم زغوني كبلي كبار كبلي نقاس كبلي كبلي كبار كبلي نقاس كبلي كبلي كبار كبلي نقاس እግዚአብሔር ይባረክ። እስኪ ድምቅ በዝበለ ጭብጨባን እልልታ እንደጊምና ንጎይታ ነባረኮ እግዚአብሔር ይመስገን አሜን። ይዳውና ዘርጊህና ወዳታ ንጎይታ ነኽብሮ እግዚአብሔር ይባረክ። ፍቅረና ሁሉ እስኪ ንግለጸሉ ሃሌሉያ ሃሌሉያ ነፍስና በቅድሚው እንዳፍሰስና ሃሌሉያ እስኪ ዳውና ዘርጊህና ከምታ ማረኸሰብ ድሌትና ንንገሮ ፍቃድና ንንገሮ ኩለንተናና ንሱ ክገዝ ንሱ ክወርሰና ንሱ ክመርሓና ኣብትናቱ ጎይትነት ኣብትናቱ ስልጣን ህይወትና እንዳጠቅለልና ያ እንዳእተናያ ሃሌሉያ ሃሌሉያ አሜን ቅዱስ አቦ ስለዘነበረና ጊዜ ሁሉ ተመስግነካለና በጊዜና በሁሉ ኽእለትና በሁሉ ዘሐብካና ጸጋ በሁሉ ትሕዝቶና ናኻ ክነኽብር ነፍስ ወከፍና ክትረዳእና ደጊመ ልምነካለሁ ጎይታ ንስኻ ዘይትገዝኦ ንስኻ ዘይትመልኮ ክፍለ ህይወት እግዚአብሔር መንገዲ እግዚአብሔር አቦይ በኢየሱስ ስም ከይህልወና አብ ኩሉ እግዚአብሔር አቦይ መንነትናን አብ ኩለንተናናን ስኻ ክትገዝእ ስኻ ክትመልኽ ስኻ ክትከብር بشم ኢየሱስ ክርስቶስ ንጽልያለና እግዚአብሔር አምላክ ይባርኩም ጸጉ ይብዛሃልኩም ገጹ ይብራሃልኩም ሰላሙ ድማ ይሃብኩም አብተኸዱዎ ሁሉ ንሱ ይቀድመልኩም ደጌታት ጸላእትኩም በኢየሱስ ስም ውረሱ ሰሙንኩም بشم ኢየሱስ ክርስቶስ ብሩኽ ይሁን ብርሃንኩም መመልሱ ይድመቅ ሰላም ይሁን